የለም ከኢየሱስ በላይ ስመላለስ በዝግ ላይ እርሱ ለኔ ቤዛ አደረገው እውነተኛ ወዳጄ እሱ ነው ኢየሱስ ሃሌሉያ ኢየሱስ
የለን
يرسعوني يرسعوني زلوني أيكون المال أتتتا مالتي كوينو يزام لغيكا مشتاقين لغني مصوات زين عندك راسكي كاف تفوري هاللويا كاف فوري زتلاعلي يخلو عملوه زلوني أيكون الماني مالتي كوينو يزام لغيكا مشتاق يغني نصوات زيت سنازل بلوه توقعي يسوع ኢየሱስ ጎይታ አሜን ኢየሱስ ጎይታይ ሃሌሉያ ጊዜን ኩነታትን ዋዕ ሆነ ቁሪ ሃሌሉያ ፖለቲካል ኢሹ ይሁን ካልን ዘይቀይሮ አምላኽ ሃሌሉያ ፍቅሩ ሓንሳ አምሰጠረና ሃሌሉያ ጸኒዑ ዝነብር አምላኽ ሃሌሉያ ስሙ ብሩኽ ይሁን አሜን ሃሌሉያ እስኪ መሊስና ድማ ሃሌሉያ ሃሌሉያ መሊስና ድማ ክነመስግነና እግዚአብሔር ሃሌሉያ كما خزبل أملاخ يلن كما أيركبني بك كما خزبلس أيركبني يكنبنينا هاليلويا رجعت أني أخوي نبلكم الله كم أملاخ زبلة أيركبني هاليلويا اسكي مس بجنا حبيرنا بقلتا بتشبشبا هاليلويا نجابر كنود سينا مليسنا هاليلويا اسي هتي مسكانا سفلت هزبي بروخي اسكي قلتا جبشبا هاليلويا
ንድያ ናይና ብራመ ሳሌ ምንሲለ ሕጂ ኸዘንትሞ መንር ወዳይ ብመን ሰጊረዮ እተዘርገ ተስፋ ዝላዕለ ሕነ እተሰብረ ሻምቆ ዝተኸኸትዋ ኣይሰርጊኻን ኣይሰርጊኻን ስለዘይባሪ ተጊህካሉ ተጊህካሉ ሕይወት ኣይሰርጊኻን ኣይሰርጊኻን ስለዘይባሪኻ ተጊህካሉ ክልወት ኣነስ ኣነየ ንስኻ ግና ንስኻ ንስኻ ኢኻ ወእግዚአብሔር ከም ቀደምካ ኣቦታት ጽድቂ ኣብ ከረን ቅድስናኻ ንረድኤተይ ኣብ ሰማያት ተወጣዕካ ኣነ ከም ኢየሱስ የለ ከማኻ ይርከብን ኢየሱስ መን ይመስለካ ከማኻ ይርከብን ኢየሱስ መን ይመስለካ ከማኻ ይርከብን ኢየሱስ መን ይመስለካ ከማኻ ይርከብን ኢየሱስ መጨነቕቲ ንነፍሰይ ሓደጋ ጥፋት ሚሂዞ ክጸናተልዋ ንዝቃጾ ሓረርታ ልቦ ብየ ክሰምረ ንብልሕታት ምኽሮ ጠጊአየ ሕጊፀንተ ፍጹም ተዋሒጠ ምስ በልኩ ተስፋ ቆሪፀ ፍጡር ረዳኢ ቐቢፀ ኣይሰርጊኻ ስለዘይባሪኻ ተጊካሎ ሕልወት ኣይሰርጊኻን ኣይሰርጊኻን ስለዘይባሪኻ ተጊካሎ ሕልወት ኣነስ ኣነየ ንስኻ ግና ንስኻ ኢኻ ወእግዚአብሔር ከም ቀደምካ ኣቦታት ጽድቂ ኣብ ከረን ቅድስናኻ ንረድኤተይ ኣብ ሰማያት ተወጣዕካ ከማኻ ይርከብን ኢየሱስ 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 መን ይመስለካ ከማኻ ይርከብን ኢየሱስ ምሳሎኻ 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 ምሳይ ምሳሎኻ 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 ምሳይ ምሳሎኻ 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 ንልቢ ባርያኻ ተዛሪብካ ኣጸናኒኻኒ ኻሞ ኢየሱስ ክብሪ ንስምካ ንልቢ ባርያኻ ተዛሪብካ ኣጸናኒኻኒ ኻሞ ኢየሱስ ክብሪ ንስምካ ምሳሎኻ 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 ሃሌሉያ
مزعل أي قتلني بعوي مزغايا أي قتلني نسغى مسايغامو أنت كي قولني عبزغك وغولو مغوص وزلازي هاليلويا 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 أسناي مودعسة هاليلويا بمايات مزحالف أي قتلنيو بعوي مزغيب أي قتلنيو نسغى مسايغامو أنت كي قولني عبزغك وهولو مغوص ونسلسي هاليلويا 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 እግዚአብሔር እስኪ ክብር ሃቦ ሃሌሉያ ክብር ሃቦን እግዚአብሔር ስሙ ዝተባረኸ ይሁን ሃሌሉያ ስሙ ዝተባረኸ ሃሌሉያ ክብርና አምላኽና ይኹን እግዚአብሔር አምላኽ ዝተመስገነ ይኹን እቲ ንምፍቃርና ዘይሰልከየ አምላኽ ክብር ንስሙ ይኹን ኢየሱስ ጌታ እዩ ስለ ጸንሐና አምልኾ እግዚአብሔር አምላኽ ዝተመስገነ ይኹን እዚ ድማ ምሕረት አምላኽ እዩ እዚ ድማ ፍቕሪ አምላኽ እዩ ኢየሱስ ጌታ እዩ ክብርና አምላኽና ይኹን ኣብ ፔኒኤል ቤተ ክርስቲያን ካልጋሪ ኢና ደለና እንኳዕ በሰላምን በደሓንን መጻኹም እግዚአብሔር ይባርክኩም እስኪ ንመጀመሪያ ጊዜ ዝመጸ ጋሻ እንተደለና ክኩም ሰላም ክንብለኩም ጋሻ እንተለና ኮይኑ እዚ ድማ ባህልና ክብርና አምላኽ ይኹን ጋሻ ተዘይብልና ናፍቲ ዘለና መተንባህታ ክሐልፍ አገልግሎትና ኩሉ ጊዜ ረቡዕ ካብ ሰዓት 5 ናይ ወንጌል አገልግሎት አለና መጺና ክንጽሊ ስለ ወንጌል ክንጽሊ ከምኡ ድማ ክንምስክር ኩላትና ዓድማቲና ከምኡውን ቀዳም ካብ ሰዓት 5 ክሳብ ሰዓት 8 ዝጸንሕ ናይ ጸሎትን ናይ ቃል አምላኽ ጊዜና አለና ኣብዙን ኩላትና ዓድማቲና እዚ ሰርዐ እግዚአብሔር ዝተባረከ ይኹን ከም ዝንሪኦ ድማ ኣብ ሰንበት ኣብ ሰለስተ እብረ ዝኸይድ አገልግሎት አለና ተቀዳማይ እብረ ካብ ሰዓት 9 ክሳብ ሰዓት 11 ካልኣይ እብረ ካብ 11 ፈረቓን ክሳብ 1 ፈረቓን ከምኡውን ሳልሳይ እብረ ካብ ሰዓት 5 ክሳብ ሰዓት 8 ዝቕጽል አገልግሎታት አለና ክብርና አምላኽ ይኹን እናተመዝገብና ኣብዚ ኩሉ መደባት ድማ ክንካፈል ዕድማቲና ኢየሱስ ጌታ እዩ እዚ ሰርዐ እግዚአብሔር በዚ አዚባ ክብለና እግዚአብሔር ስለዝገበሮ ነገር ኩሉ ድማ ከነመስግን እግዚአብሔር እዚ ገይሮልና ክብለና አምላኽ ይኹን
فولي متن بحتا زلنا أبريل 24 سنبت نقولاتنا أجلجلتي نا أجلجلتي سلطنا سلازلو كلاتنا نا أبريل 24 مدباين حز تقصى على مدبات زلو دما أبز قصل جيزة ساعتون مدباتاتون كله كحبرناي أملاخيخن يسوع قويتاي يسوع قويتاي كبرنا أملاخنا يخون هذا تقصي كاب قال إخزابير كان ببيمو بوجرنا دما سلها جرنان سله حزبنا يمكن تسلينا أب مزمور 46 زلوا كاب هذا كم ببي أملاخنا أنا معقوبن حيلن بسبب فوتون راديئتني سلازي مدري انت تقلبت اخرانا مع بحري انت تناوتو مايات انت هممن انت عفرن اخران بندروم انت انقطقطو نحناس اي نفرهنينا وحايز نختم املاخنا تقدست بوتا محدرت العل زحق سروا الله املاخ اما اكل الله اي كتناوتنيا كوقح كله أملاخ كراد أيو إخزابير أملاخ استمسجنا يخون مايات انت عفرن انت عنكت كتن مدرد ما بندرا إذن تخونت نحنا قنا اتزعق بإخزابير لنا يسوع قويتاي كابزلنا يتسينا كلاتنا سلها قرنان سله حزبنا كنصلينا نصلي يا حواتي إخزابير زملس أملاخ إخزابير سمع أملاخ إخزابير زرد أملاخ كابتي كاب عالم زلو خفو كنوات امبر كابز خاب عالم كنوات ايلمنا نمو كابتي خاب عالم زلو خفو انا اوصئ نتي سماياوي كبر زدالونا إخزابير كبر نسمو يخون لومونا ننسخاتكم من كنصلينا إخزابير ابزا مدرزي ان برخات كغبرنا نبوز حد ما كاموتنا بهوت ان سغاغر كغبرنا أبزو كفو الزمن أبزو بزح زي صبق زوره يلو الزمن إخزابير نخبرو خطك أملنا مايات انت عفرن انت هممن أخران بنروم انت انقطقطو نحنا قنا عين فرهنينا كوقح كلو دما إخزابير كرد عنايو رديئتي إخزابيريو رديئتنا إخزابيريو أبتخوحينا توكلنا إخزابير رديئيو إخزابير قواساييو إخزابير حيليو أي كنا وصيني إخزابير أملاخ استمسكنا يخون إخزابير نمسكنا كالونا إخزابير نبارك كالونا نسخاب مسانا الله خمو تمسكن أما أكلنا تمال على الله خمو تمسكن كبرخا نريا لنا مو نمسكنا كالونا أبزو خفوين حماقن زمن إخزابير نخبرخا دوابيل كان يخامو نمسكنا كالونا إنه إخزابير بناتك خبري بناتك تصقا إخزابير بسلامن بقسانة تنبرنا الله خمو نمسكنا كالونا إخزابير كنتات كنت أمت نقرات كنت أمت زي كونس إخزابير اتي نحمامنا أمسكال شنكر كاورينا إخزابير بوخن حقوس بود ما إخزابير كنا برجر كنا يخامونا مسكنا كالونا تسفانا نقرنا كله كابز حلافي نقر وتيو سماعو نقر كتمت غير كا يخامونا مسكنا كالونا أبزام دريزي أدما إخزابير بتذهب كنا كعبت نمال على سالنا مونا مسكنا كالونا أفتات متصدما سماعو بيت كم زلاتنا بود ما نحقوس علينا مونا مسكنا كالونا إخزابير إذا حقوس زي عوشتنا قميت كا يخامو تمسكن قويتا إخزابير أبو حجون لمنا كالنا نهزبنا نحواتنا نخبابنا كله دما إخزابير إذا مرد أزي عوشتم كتأتو إخزابير نعخا خفلتو إخزابير كالي تسفى كم زي اللي كردو إخزابير
بزان كوزي أنصلي علينا مون مسكنك علينا قيت እግዚአብሔር አቦን ልምነካ አለና أنا نحواتين دما ناتك أرأي خنكون እግዚአብሔር اتسخاز خونك يا እግዚአብሔር كنكون كدقفنا نصلي علينا كابت خفو وصينا تماقلتي تاملخاو بحر متان كنكون እግዚአብሔር نبوزحات نبرخت غبرنا نبلك علينا أبز زمن እግዚአብሔር نبوزحات كم موت منطلنا ناب هيوت ان سغاغر غبرنا نبلك علينا كل زخبدنا ነገር እግዚአብሔር ካብልባትና እግዚአብሔር ሰሃኸተው ደቆን ጽልይ ያለና ናትካ መንፈስ ናትካ ኃይሊ ናትካ ጸጋ ጥራይ ክትመልአና እግዚአብሔር ንጽልይ ያለና በቲ አብዛ ዓለም ዚኣ በቲ አብዛ ምድር ዚኣ ዝኸውን ዘበለ ሁሉ እግዚአብሔር ልብና ዝኸብድ ዘይኮነስ እግዚአብሔር በልዕሊኡ ዘሐልፍ ጸጋ በልዕሊኡ ዘሐልፍ መንፈስ እግዚአብሔር ሃበና ንብለካ አለና እግዚአብሔር አምላኽ ንስኻሙኒኻ نزلمون خادم እግዚአብሔር بعصف تقبر يخامون مسكنك علينا كم زبلا أملخ لنا موت مسكن نفسنا تفسح نفسنا تحقوس على مون مسكنك علينا بسم تفوتون تفكرون ودخا مدحنا يسوع كريستوس آمين كبرنا عملاق يكون كابز غسيل دما قالوا نسمع له غزي يسوع غويتاي كما يكنيهم دمصهم كسازماني انا زدغاغم كما يكنيهم እግዚአብሔር ዘተመስገነ ይሁን ክብር ሁሉ ለአምላክና ይሁን ኢየሱስ ክርስቶስ ጎይታዩ ኢየሱስ ጎይታዩ እግዚአብሔር ይመስገን በዲስክሌመር ከጅምር ብዙ ጊዜ ነሰባኻይ ብዛዕባ ስብከት እኮ خمሩ ከለው كموايت بلو يمزبلو أنا جن مسمخنياتو جيرا خنا نقرأكم إجزابير مسجن لما قلتي قال إجزابير دجلجل أنا أين بركون تي كجلجل زي تمدب حونا جنا قرب سلزحام موس لاستتلوس كما تصل زي كأله إيه أبزيا دويلة زلهم أبزي حجي جزير ما ولا مست حمام كاس نعيب بحالنيو إجزابير مسجن تي نمنت يوم كموايت نقرأ زبلو تزسم سبسي دحر جنابنتو زسمون زياس طعمي بيزي خوينس كي تدالو هيك اني الى سبكتي تجميرسي تزسم سب مودي تدالو دعا تايكبلنا يوزبل سي سلاز ጾም ማለት ህጂ ስብከት ክህሎና ሁሉ ክንዳሎ እንጽልይ ኩሉ ከድግባና ዘበለስ ክንገብር ይዝግባና ከምዚ ጊዜ ከኸውን ከሎ ግን نخمس جزير ما ترايد يكونس نتزدالهم نتزسم عندما منفساويان سباتنا هذا نجر يوم أخلا يدلنا أنا أبزي أدوك بالكلخص منفس قدوس بأي حليفو كمز الزارب آمين إيه دو دبل نسخاتكم عندما نأي كابت ناتي مدلاو كابت ناتي نجر ده يكونس لومي منفس قدوس نأي سي كزارب يزبل إذا أمنت زي أنا غلطتنا ترغبنا يسوع قويتاي يسوع قويتاي سلازي لما قلتي منفس እግዚአብሔር سي لنفس وكفكم زغون نجر كم زهبكم كم ززاربكم أنا أمين إدو إلى دلهم سخاتكمون أمنتكم كم كلام قالت خمان تأمنوا وترى يديكونس قربوا السخ أبيلكم كتسموني يوم يسوع كريستوس قويتاي كبرنا أملاقنا يخون هذا ما قلتي هذا أقل قالي أديمنا يو جي أي مثلا برنامج دخده يدوللو مثلا لو كن كم زخينه يقلبلني أنت حاونا تبيع كلنا قلبلو أنت قال دمام لو خد مرة حلابزي حجين الساعة كتصلي بلا نسو كما تسيك بلني كيدا نايتي
كتنوه اتخيل سي ليميتا مس آخله زغنا يخون إلا قويتا يبارككم إلا ساسر حودي أو خفيلا لك ساخم وقت بالكلا أنا دما بددي لشو إتا بتاك أنا تيا زنبب كوا قال هي زديبه أقل جلا نا دحرين الزفلتون تايلومني كم تاشا معلت خمان سي أقل جل كي تفلتني خايلومني منفس እግዚአብሔር ዩ ዝሰርሕ ክብለኩም ኢለ ደሊ እግዚአብሔር አምላኽ ዝተመስገነ ይኹን መዝሙር 103 ኩላትና ከነውጽና ሞ እግዚአብሔር ይባረኽ መዝሙረ ዳዊት 103 ካብ ስራን ክልተን ቁጥርታት እዩ ዘለዎ ግን ኣና ሓንቲ ጠቕሲ ሎም ማልቲ ክንርኢ ነመንባቡ ግን ንኹሉ ጠቕስታት ክነንብቦ ኢና نخبر على ملاك كابزلنا يقول لا تنحاف كنبلينا مو باسم قويتا يسوس كم ببوي نفسي نكزي أبهير بارغي أبوش تيزلو غلون نقدس سمو يبارغ نفسي نكزي أبهير بارغي نتي تقبر الكسناي كلها أي ترسي نسو نخلو أبساغي زهاد قلكي نخلو همامكي زفوس نهيوتكي كابت أفعات زبج جوا بسهلن مهرتن زغللالكي ندليتكي بتصبق نقر زاس أقبيو نسنتكي كم نسري تحدث اكزياب هيرسي نخلوم تقوعات صدقن فتحن يقبريو من قدتاتو نموسي قبرتاتو ندك إسرائيل أفلته እግዚአብሔር ሩህሩህን መሃረኒው ንጉራ ደንጓይ በሳህል ድማ ምሎዩ ኩል ጊዜ አይገነህን ንዘላለም ከአ አይቀየምን እዩ ከመጠን ኃጢያትና አይገብረናን ከመጠን አበሳና ድማ አይፈርደናን እዩ ሰማይ ከምድር ልዕል ከምዝብል ከሙ ምሕረቱ ናብቶም ዝፈርህዎ ይስልጠን ምብራቅ ከምዕራብ ከምዝርሕ ከሙ ናአበሳና ኻባና አርሐቆ ከምቲ ወላዲ ንውሉዱ ዝረህርሃሎም ከሙ እግዚአብሔር ንዝፈርህዎ ይረህርሃሎም እዩ ፍጥረትና ይፈልጥ ይሞ ሐመድ ምዃና ይዝክር እዩ ሰብሲ ማልታቱ ከም ሳዕሪው ከም እንበባ መሮር ይእንብብ ንፋስ አብልዕሊያ ይሐልፍ እሞ ከቶ አይክትድርበይንያ አይክትርከብንያ ቦታውን አይፈልጣን እዩ ምህረት እግዚአብሔር ግና አብቶም ዝፈርህዎ ካብ ዘለዓለም ንዘለዓለም ትነብር ጽድቁ ኸአ ነቶም ኪዳኑ ዝህሉ ንትእዛዛቱ ምእንቲ ክገብርዎ ዝክሩ ንውሉድ ወለዶዩ እግዚአብሔር ንዙፋኑ ኣብ ሰማይ አቆመ መንግስቱን ኣብ ልዕሊ ሁሉ ትገዛአላ አቶም መላእክቱ ንድምጽ ቃሉ እትእዘዙ ንቃሉ እትፍጽሙ ሐያላትን ስልጡናትን ንእግዚአብሔር ባርኽዎ አቶም ሰራዊቱ ኩልهم አቶም ንፍቃዱ ተፈጽሙ አገልገልቱ ንእግዚአብሔር ባርኽዎ ኩሉ ግብርታቱ ኣብ ኩሉ ስፍራ ግዛአቱ ንእግዚአብሔር ባርኹ ነፍሴ ንእግዚአብሔር ባርኺ ይብል نصلي حتير ጸሎት ኩላትና እግዚአብሔር ይመስገን ሃሌሉያ ሃሌሉያ ተባረክ እግዚአብሔር ተመስገን እግዚአብሔር ሃሌሉያ ሃሌሉያ ማንም የለም ከኢየሱስ በላይ ስመላለስ በዚች ምድር ላይ ነፍሱን ለኔ
ቤዛ ያደረገን እውነተኛ ወዳጄ እርሱ ነው። ማንም የለም ከኢየሱስ በላይ ስመላለስ በዝች ምድር ላይ ነፍሱን ለኔ ቤዛ ያደረገ እውነተኛ ወዳጄ እርሱ ነው። እስኪ እንወዳታ ሁለት ጊዜ ማንም የለም ስመላለስ በዝች ምድር ላይ ቤዛ ያደረገ እውነተኛ ወዳጄ እርሱ ነው። ለመጨረሻ ማንም የለም ስመላለስ በዝች ምድር ላይ ነፍሱን ለኔ ቤዛ ያደረገ እውነተኛ ወዳጄ እርሱ ነው። እግዚአብሔር አምላክና ናቦናን በጎይታ በክርስቶስ ኢየሱስ ስም ደጊምና ነመስግነካሎና ኩሉ ክብሪ ኩሉ ምስጋና በስም ኢየሱስ ክርስቶስ ንአኻ ንበይነኻ ይኹን። ጎይታ እጅ ድማ ንጽል ያለና እግዚአብሔር አቦ ቤትካ አኻሂብካና ለኻነ ነፍስ ወከፍና ካባኻ ድማ እግዚአብሔር አቦ ቃልካ ክንቅበል ንስኻ ክትዛረበና በኢየሱስ ክርስቶስ ስም እጽል ያለሁ። ድምጽኻ ከም ብዙህ ማያቱ ተባሂሉ ተጻሒፉሎ ጎይታ ናብቲ እግዚአብሔር አቦ ልብ ነፍስ ወከፍና ከከም ትዘልየና ጌርካ ድምጽኻ እትልእኽ ድምጽኻ ተምጽአልና ጎይታ ነመስግነካሎና በዝረፍዱን ከሙስለ ትገብር ጊዜናን ሰዓትናን ኩሉ ንስኻ ተረከብ። ናይ ዝዛረብ እግዚአብሔር አቦ ባሪያኻውን በመንፈስካ ክድግፈኒ ጸጋኻ ምህረትካ ክበዝሐለይ ብሽም ኢየሱስ ክርስቶስ እልምናለሁ። ኩሉ ክብሪ ኩሉ ምስጋና ንአኻ ይኹን። ኣብ ማእኸልና በይንኻ ሰልጥን በይንኻ ግነን በይንኻ ገዛ በኢየሱስ ክርስቶስ ስም አሜን። ጎይታ ኢየሱስ ይባርኩም። ኮፈሉ እግዚአብሔር ይመስገን። ሎማ አልቲ እንሪአ ሓንቲ ጥቕስያ ከም ዝበልኩኹም ብዙሕ ካልእ ንኻልእ ነገራት ንኻልእ ጊዜን ቦታን ደዳለኽዎ ዝተደራጀው ትምህርታት እኳ ነይሩኒ። ነገር ግን እናጸለኹ እዚኣ ሓሳብ እዛ ጥቕስ እዚኣ ግን ነዛ ጉባኤ በዛ መዓልቲ እዚኣ ከካፍላ ልበይ ዝመልአለይ ቃል ከካፍለኩም የእግዚአብሔር አምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ዘንበብናዮ መዝሙር 103 በሙሉእ እዩ። ነገር ግን ሎማ አልቲ እንሪአ ሓንቲ ጥቕስያ ካብቲ ድማ ክንመሃሮ ዝቐነና ካብኡ ኣተሓሂዘ ሓደ ነገር ብኡ ክንቀጽል ኢና። ብዛዕባ ናይ እግዚአብሔር መንነት ኢና ክንመሃር ዝቐነና። ሰለስተ ናይ እግዚአብሔር መንነት ኣብ ዝሓለፈ ጊዜያት ርኢና ነርና። እግዚአብሔር ፍቕሪ ምዃኑ፣ እግዚአብሔር ሉዓላዊ አምላኽ ምዃኑ፣ እግዚአብሔር ድማ ጥበበኛ አምላኽ ከም ዝኾነ እግዚአብሔር አምላኽና ብዝሓለፈ ጊዜያት ርኢና ነርና። ዝሓለፈ ክንርኢ ከሎና ናይ እግዚአብሔር ነገር ወዳጄ ማዕሙቕ ኢልዎ ኣሎ። ፍልጠትካን ጥበብካን ፍርድኻን መንገድኻንሲ በአሰር አሰር አይርከብን ኢሉ ናይ እግዚአብሔር መንነት ክንመጽእ ከሎናሲ በአሰር አሰር ዘይርከብ አዝዩ ዲፕ ዓሚቕ ከም ዝኾነ ርኢና ኣለና። ሎማዓልቱን ኣብ ዝሓደ መንነት ኢና ንርኢ። ሎማዓልቲ ንሪኦ መንነት ድማ ናይ እግዚአብሔር መሃሪነት። እግዚአብሔርሲ ምህረተኛ አምላኽ እዩ፣ መሃሪ እዩ እግዚአብሔር፣ ሜርሲፉል እዩ እግዚአብሔር። እዚ መንነት እዚ ክንሪኦ ኢና። ንእግዚአብሔር ኩሉ ጊዜ መን ከም ዝኾነስ ወይ ድማ እቲ ናይ እግዚአብሔር መንነት ካብ ቃሉ እንዳ መርምርና እንዳፈለጥና ገዛ ርስኻ ግለጸለይ እናበልናውን እናጸለና እቲ መንነቱ እናፈለጥና እናረኸብና እናተረዳእና ክንከይድ እዩ ዝግባአና። ትማሊ ቀዳም
حونا هذا مبري حونا خصلينا خلص ماتيوس مراف 16 تقيسو تقويتا يسوس كريستوس مني انا إلو دهراي زملسولو ملسي ناي بيتروس دمام سيوسخا كريستوس وده يا املاخيغا كابتبل وهي يصلينا نيو املاخ سي تفليطو زود دايكو املاخ سلا زيكونا ممليسو كبرحالنا كغلصلنا مننتوس نصلي بلنا نيرو سلازي እናጸለና በቃሉ ደማና መርመርና ናይ እግዚአብሔር መንነት ክንፈልጥ ይዝግባና እግዚአብሔር ገዛ እርሱ ዝገልጽ አምላኽዩ ነቲ ዝተገልጸ አምላክ ግና ልክ በቃሉ ወይ በመንፈስ ዝተረዳና ከይወሳሰኽናሉ ንኡይና ሽኡ ክነምልኾን ክነኽብሮን ክንስእቦን ክንግዝኦን ዝግባና ናይ ገዛ እርስና ክንፈጥራ ይግባና ነው እግዚአብሔር ንደቅ እስራኤል ካብ ፈርዖን ካብት ዝነበርዎ ማእሰርቲ ካብት ዝነበርዎ ባርነት በአቢ ቅልጽም አውጽይዎም በዘገርም ተአምራት አውጽይዎም አብዘጻት ምዕራፍ እስራ ኸበጽኸለው ትእዛዝ እግዚአብሔር እትህግ እግዚአብሔር ክቦም ከለኮ አነ እግዚአብሔር አምላክ አይሉ ባያት ጅምር እስኻ ዝመሰለከ አምላክ አይኮንካን ከተምልኽ አነ እግዚአብሔር አምላክ አይ ካል አምላክ ድማ እንታይ አይግበር أي حلوكا تقدميت كو تزازيع قال أملاخ أي حلوكا أنا إكزيابير أملاكا جزء أرسو قلي صلو إتخال أي تتزاز شو زمت أتنتاي تبليا أب سماي كونا أم مدري مثلي انتاي تكبر أي تسرح مثلس أي حلوكا يسوس كريستوس قويتاي هجي تعوت أي تكبر مثلي أي تكبر بزوج زي تعوت مكبر دمسلنا أنتي مسلكم بإيد ذكرت بإيد كاراريسكا كم تدك إسرائيل زجبر و مرخ تجا سري همسي زيو أملاخنا خاب جبت زوج عنا إلو بإيد ذكرت الله بإيد ذكرت دم كنت رأي كونن أبز حسابات كاسنا أملاخ زي كونه خد كرت كلها نسوا على تعوت يزبها تعوت بإيد سرح ترى ده كونس تعوت بأمرها بحسابات كون دقرج أملاخ زي كونو غيرنا كنسألو خلنا نسو تككل يكونن أملاخ كم زلوا جزء رزها جلس اللي إلنا يناخن لمنو رجبا أبقالو دما اندامر مرنا اندافلت ناس من كم زخونك زيابير النافلتنا يو مسؤوخ نملالس يزقبانا نأملاك كنفلتو خلونا بزفلتنا يو متندما نون مؤمان تأمتاوي تيمنا نون موكال إننا قللنا إننا تردأنا إننا نخيد إكزيابير أملاخ زتمسجنا يغون سلازي لهم مالتنا إكزيابير مهاري مخوان نا إكزيابير مهرت إذا بحريو إذا من النتوينا نري قطر شمون تأ نايلهم مالتي ملختنا إكزيابير إلو روحن مهارنيو نغرة دنقوي بسهل دما ملوئيو እጅ እግዚአብሔር እዚዩ ይሉስ ዳዊት ይነግረናል እግዚአብሔር ማንዩ እግዚአብሔር ሩህሩህን መሐርንዩ ሃደ ንጉራ ድማ ደንጓዩ ብሳህለ ድማ ምሉእዩ እስኪ ኩላትና ክንብሎይና ዘቃሎሚ ምስ ነፍስ ወከፍና ይዋሃድ ይእተወና ኢየሱስ ጎይታይ እግዚአብሔር በሉ ሩህሩህን መሐርንዩ ንጉራ ደንጓይ ብሳህለ ድማ ምሉእዩ ካብ ዝልእል ብዝበለ ድምጽ ክንገብር ንኽእሊና ምሽ ኢየሱስ ጎይታዩ ንቀጽል እግዚአብሔር ሩህሩህን መሐርንዩ ንጉራ ደንጓይ ብሳህሊ ምሉእዩ አምላካዚዩ ኢየሱስ ጎይታዩ ንሳለሳይ ጊዜ ንድገማ እግዚአብሔር ሩህሩህን መሐርንዩ ንጉራ ደንጓይ ብሳህለ ድማ ምሉእዩ ኢየሱስ ጎይታዩ አምላኽናዚዩ ተሓደ መንነቱ እግዚአብሔር ሩህሩህ መሐሪ ንጉራ ደንጓይ ብሳህለ ድማ ምሉእዩ እጂ ናይ እግዚአብሔር መንነት ክንዘራረብ ከሎና ናይ እግዚአብሔር መንነት ካብ46 ሽዱሽተን ዝበዝሑ መንነት ኣብ መጽሐፍ ቅዱስ ተገሊጹልናዩ እጂ
إذن كلن مننتو جن كمز زكيا يراي كونن حدا ما قالتي مهاري قال أي ما قالت دما صادق سالسايت ما قالت دما فرادي بترابيت ما قالت دما لو ألاوي نداخونه دخيد ده يكونس إذن كلن نقول لجزء in the same time سي مننتو نابانا خمت أخجلت ألنا خلوجين كم تزلينا يجلت كم تزلينا بو من قديمت أنا أبتهي واتنا خن كيد كن حلف كلنا بتا إن حلف زلنا قدنا بتلينا عينة من قدي إجزيابيري متس كنا الدحر كلنا سنفنا خأتونا خلو نبزي كون من قد خنت أنن كلنا خن كيد كلنا إجزيابير صادق كويني متصمو يقطعنا يزاربنا يقسصنا نمنتاي بتا منقد اندحر كيدنا منقد طفا سلازخونت እታን ኸዳ ዘለና መንገድ ሲ ክንምለስ ስለዝግባአና ማለት እዩ እግዚአብሔር ቃል እግዚአብሔር ክንገር ከሎ ንባዕሉ ካብዙ ስብከት ሲ ሓንቲ ነገር ያኮና ባና ነጢራ ተመጸ ብዙ ሺሃብ ዘለዎ ጉባኤስ ናይ እግዚአብሔር መንነት ናይ እግዚአብሔር ነገር ክንገር ከሎስ አዚፍ ሲልክ ንበይንኻ ከምዝኾንካ ገይሩሲ እግዚአብሔር ከምት ንውሉዱ ዝቀጽ ከቀጽ እሞ ናቦታኻ ናብተ ትክክል መንነትካ ከምጻአካሲ በግርማ ቅድስኑ በጽድቁ ይመጽሞ ይግለጽ በታ ጊዜትያ ምክንያቱ ታትኸዳ ዘለኻ መንገድሲ በአዩ አምላክ ከድህነካ ዘለዎ ናብተ ትክክለኛ መንገድኻ ክትመጽ ስለዝግባ أبت زدخمنا اللودما نبيني إزلخو بك أنا سردائي باللين دقافي باللين مسايز خوون يلن قل إلنا دما تمريرنا بزخوننا اللوكيزي دما بفقري متس أنا مساخي إيه يبل اتاشعاتا تا مومنت تيا من الباتون كو كم تانتو يزبالكوهم أينت مئرام درليو نگر يلن مالتا يكونن حليو هو نجار جن الجزية بيري فلت الليو تبابيني أملاخ سلازخونس بتبابو أبيناي هيوت كام قدانا من قدن جيزينسي بيناي من قد يقلت الكاس لازفلت أبزاك زيزيا ولا تنبيت أنت مسأس أنت يمسأس لكم أنا مساخي كدقفنا خلقنا متان كابتزو ودقنا يو كتسأنا متان سلازيك زيابير نابانا خقلت كله يو إذا بحرياتوس ببز تفلي عليك كم زرلي النمبر نسوجن أب كل أوان كل جزيس أتن كلن بحريات أيلوت أنين كميو يسوع كريستوس قويتايو أنا آمين إلى الله يسوع قويتايو sometimes ريهم contradictory مثل نايجزي أبير بحريات نجار جنا يكونن كلش in the same time يو إجزي أبير سلازلهم ما ألتنريو بس أبا مهراتيو أتي سرقت دبديبو مو أقصيلهم مو نموت قريبو زغدا دهرايد ما سامراوي سب أي مسيو زل ألو قزلو زحاس أبو وسيدون دما جنزب هيبو إذا مساخا يصنع حكم مو قليلوس مقرفي زدالو لو زغبرلو سب أي أبتا مومنتتي أترليو زنبرت compassion رهرهي أترليو نيرا قال أبي واتون تأيو قالكو we don't know ينفلتنا كوينا نجار جن تاقص بتتياس رهرهي ترليوس لزنبرت أملاخ بز سامراوي جيروس رحري هلو بز سامراوي جيروس مسيول with compassion مسيو تنكفوه مغنياتو بتاس أتتيا بتاقزيتيا ترليوس نبرت نجار الساس لزغونت سلازي أملاخ بغلو نايهوت من قدن زونانسي ككمتي زرلي الناسي يمتص يقلص يرخب النابو يسوس قويتاي لما التنريو هم زبالكو مهرتنا اغزيابيريو حتصر ملغتي الزارب كابزا تقسزي اسلست نجر وسيرنا كنرينا نابزا تقسزي اقدم ممصاي جن حفشاوي هذا خلت سلست نطب دماغ الزارب كم مأتوي داويت ابز سفرازي بزعبا مهرتيو زمراف انتم بيبكم بزوح الزارب كجمرن إذا مراف كزاز ما خلوجن حدا نجر نفسه يسبكا
ንኣናውን ጻውኢት ቡጌሩ ይቅርበልናሎ ነፍሴ ንእግዚአብሔር እንታይ ግበሪዮ ብላሎ ባርኽዮ ንነፍሱስ ይሰብካሎ ባይዘዌ ካብ ንሰብ ምስባኽ እኮ ንነፍስኻ ምስባኽ ታ ዝኸበደት ነፍስ ብዙሕ ስብከት የለያዩ እና ዳዊት ንነፍሱ ይሰብካሎ እንታይ ኢሉ ይሰብካ ዘሎ መስለኩም ንእግዚአብሔር አምላክ ክሲ ባርኽዮ ኩላትና ከም ዳዊት ንነፍስና ሰቢኽና ያ ናብዝ ቤት እዚ መጺና እንተ ንኸውን ብዙሕ ሕቶታት አሎና እኮ ብዙሕ ነገራት አሎና ደስ ዘይበለና ንምንታይ እዚ ኮይኑ ዝበልናዮ ገለገለ ብዙሕ ነገራት አሎና እዚ ሁሉ ነፍስና ተዛረበያ ሰይልና እና ተመለኸ ከለውን እኮ ተዛረበያ ከምዝኮ ትብለና ያ ተሪእና ያ ናብት ትወስደና ናብት ትገብረና ግን ነፍስና ምስባኽ የደልዩ ነፍሴ እንታይ ግበረ ሓንሳ ጸጥ በል ሕጅ ንእግዚአብሔር አምላክስ እንታይ ግበርዮ ባርኽዮ ዳ ከሙ ኢልና እንተ ንመጽ ከሙ እንተ ንገብር እዚ ቤት ይነድድ ይብለኩም ዳዊት ኣብዚ ስፍራ እዚ ካብቲ ከሙ ንነፍሱ ሰብካ ዘሎ ምሕረት እግዚአብሔር ክትዝክር በታሪክ ዝተገብረ ነገር አሎ ንእስራኤል እግዚአብሔር ዘርአዮ ምሕረት አሎ ነው ይገልጽ ንሱ ባዕሉውን ድጣሞ ድራአዮ ምሕረት ዝባሃል ነገር አሎ ተፈልጡ እንዲሁም ናይ ዳዊት ታሪክ ዳዊት እኮ ነት እሙን ወተሐደሩ ኡሪያ ዘቅተለ ሰብአዩ አብዘይ ሰበይቱ ባሴባ ተባሃል ሲ ዘዓተ ወሰብ እኮ እግዚአብሔር ከምቲ ድገበሮስ ደይ ፈደዮ ደይ መለሰሉ ምሕረት ዘርአዮ ሰብ ስለዝኾነስ ናይ እስራኤል ታሪክ እናዘከረ ናይ ገዛ እርሱ ነገር እናዘከረ ነፍሴ ንእግዚአብሔር ሲ ባርኽዮ ኢየሱስ ጎይታዩ ዝተገብረልክሲ አይትረሲ ነፍሱ ወከፍና ኸሙና ዘከርና እንተ ንመጽ ከመይ ከም ዝበልኩኹም ደስ የብል ከመይና በሓደ ነገር ማአተና ሎማ አልትኳ ኣብዚኣ ዘለና ሁላትና ሰባት ትማለ ምሸት ምሳና ዝደቀሱ ሰባት ነይሮ ማዕረ ታዝደቀስናላ ሰዓት ደቂሶም ከማና ዘይተንሱ ሰባት ኩለው ሎሚ አነ ንስኻትኩምን ኢድና ይሰርሕ እግርና ይሰርሕ ይንትና ይሰርሕ ይንቀሳቀስ አቤቱን ለና እዚ አሰይረኸቡ ኩለው ነፍስና ህጅ ጸጥ ክነብላ ምሕረት እግዚአብሔር ክንዝክር ዝግባና ኮነዚዩ አንተ ሄኖክ ሃውና ኸሙ ይልና ምሽ እዚ ሁሉስ ንምንታይ ይሉና ምሕረት አምላኽዩ እንድሕሪልናስ እዚ ሁሉ ኢና ክንጽብጽቦ ዝግባ እዚ ሁሉ ኢና ክንዝክሮ ዝግባና ሎም ማዓልቲ ብስንፍናን ብድኻምን ተታሂዞ ሽም አምላኽ ምጽዋዕ ዘአበዮም ዝኸበዶም ሰባት አለው ወይውን whatever አይነት አብለልዮም ብዙወረደ ነገር ብዙኾንዎ ነገር ሲ ሎም ማዓልቲ አፎም ንአምላኽ መግፋት እግዚአብሔር ይመስገን መባል ዝሰአኑ ሰባት አለው ምሕረት እግዚአብሔር ግን አይና አኻንክሲ አቤት እግዚአብሔር አኻኺቡና እቤቱ ግርሙኡ ሃሌሉያ ክንዛረብ ክንዝምረሉ ክንአጥነሉ ሲ ክኢልና ኢና ዝምህረት እግዚአብሔር ይባል ኢየሱስ ጎይታዩ ስለዚህ ንምሕረቱ ሁሉ እናዘከርና ንአምላክ ከነመስግኖ ይገባ ለህሉ ሁሉ ድማ ምሕረት ማለትና አና እጂ ዘንዘዝ ጸብጸብ ኩልኩም ነገር በብ ማዓልቱ ክጽብጸብ እንዲዩ ዝግብኦ ካብዝ ድማ ዝነጠረ ካብዝ ድማ ሕልፍ ዝበለ ሓደ አብ ነገር አብ ምሕረት ዝረኸብና ሰባት ኢና ምሕረት ማለት በሐፈሽኡ ናባኻ ክትረኽቦ ዝነበረካ ፍርዲ ቁጣ ገለስ ዘይምርካብ በአንጻሩ ፍርድ ማለት ድማ ከምቲ ዝግባአካስ ጀስቲስ ተፈጽሙ ዝባሃል እኮ ነቲ ሰብ ከም ዝግብኦ ጌሩስ ልክ እታ ትግብኦ ነገር ሲ ክወሃቦ ከሎይ ሓንቲ ሰበይቲ ናብ ንጉስ ናፖሊዮን መጽያ ይባሃል ናፖሊዮን ንጉስ ዱ ጀነራል ናብ ናፖሊዮን መጽያ ወደይ በጃኻ ምሕረት ግበረሉ ይላቶ ኖ ክልተ ጊዜ ዝበደል ዝበድሉ ይሞ ምሕረት አይግብኦንዩ ኢልዋ አነ ኮ ደሓተካ ደለኹ ይላቶ ምሕረት ግበረሉ ፍርዲ አይኮንኩን ሓቲተካ ይላቶ ፍርድ እንድሕር ኮይኑ ትዝግብኦ ኢኻ ትህቦ አነ ግን ዝብለካ ዘለኹ ሲ
ميرسي مهرت اي حاتي تكايلاتو مهرت مالت كم زازبلكم نايفر دقم تالايا زقبع كازنبرة قبل لي خمت زنبرة ومقصعة قطعان whatever عينت discipline زقبرة كان جرسي نسا كتزلل كلا يسوس قويتاي أبكال أي ساموئيل مراف تشعت داويد نهاده سب مهرت كجبر دليو out of his goodness سناينته كجلص دليو كاب هذا وق تمليسهم يوم هذا victory هذا أوت رخيبهم يوم مستملسو أبتكف الذي كيركم كتاب بوغلهم كلتا جزيو دقاقي محاتيتوا بقى كري دليو كزيابير آمين داويد انتاي كري دليو كابيت يوناتانسي من الله مهرت كجبر اللي is there anyone that I can show mercy مهرت كريو زغلسي كابيت يوناتان من الله من في بوشته ديهم تبلا بتقرينيا من في بوسته رايف أوروف فلاليو تقرينيا أنا مارينيا مجمّريا بامارينيا سلزة فلتو أسمات جعليو تا مجمّريا زفلتكم ما استاك تجبر من في بوسته يزبلو بامارينيا إزلو يلومو زحنكسة كغير ديكل تسوي أمتيو بس أبا مهرت أنت نجار كبلكم إليه متسينا بزات قصزيا رأيو زسبزي مسمتة ود يوناتان يو ود نجوس ساول مالسين النجوس ساول سي ود مالتيو نزس مستسوى رستنا يوناتان تمليسولي زنبرو رستي زنبرو حابتس نا يوناتان سي داويد مهرت كريس لزدليس مليسولو جن زبالة مهرت زرعيو جن حابتن نبرتن مملاسو يكونن أب نجوس أولاسي كبل بك نعم مسائخات مجب دهرج تبايو أنا نسخاتكمن كم زاد داويد نفسي نكزيابير بارغي مقروم رام قال لك تم تخلص أتبالي كنبلا زقبعنا أب نجوس داويد هيكونن أب نجوس نجستات أب تتأولاينا أب تمعدينا تقميتنا يسوس قويتاي إذا زعم السلام مهرد رخبنا سباتنا كبرنا أملاقنا يقول ولدنا يكزيابير زقبرنا يسوس قويتاي هاتيات موت كابز أوسيوس صدقي زبهال كريستوس زبهال زورسنا يسوس قويتاي أبصلما زنبرنا نابرهان زمتانا أموت زنبرنا نابهيود سجرنا من هنا دعاء مهرتك زيابير كمي زي زمرنا يسوس كريستوس قويتاي مهرتو يبلوسكي مهرتو يسوس قويتاي مهرتو يكتب له غلقهم أبزي أخوف مبالكم ناي كريستوس مخانكم كافر دينات أموت أخوم كاموت نابهيوت مسكاركم كابت المات نابرهان ممت أخوم كله ذكركم إذا كله زغونا كام من تايو مهرتو يسوس قويتاي سلازي مهرت إذا يزقبر يحقوس دماي كما يدي يحقوس كما يزمر لو من نقول نقرأ منيرة هذا ما قلت أنا مكينا نزوركو بزي إدمنتون تريال ناب 16 أفينيو قص أي كيد نيرة يجي أبو لك ناب 16 أفينيو كدم مئتاونا دويلنا نيرنا بزن زوج الله يجي هذا كاب غاز ستيشن كمزيلو يمات سمو نقول لهم أسيوام دبل ببيشة دبل لاين الله سجيرة كحلفو خيلي جنتا دبل يلو كتغسلني دحرينو أخس قرئة أمين كحلفه شو كحلفه كلها توم دما كفتو هيوم بتمنجد السو أسير وامزلو أبزي أجن انتهى الله مسلكم ناي بوليس ماكينة دوي الله حجي داي صبوق يزقبر زلخو يرد أنه هون زي بوليسي لا تاتو مسبلو كلاتهم سجرا بلا حليفة السو حليفو كلاتهم دما تفتحوا طويلنا نبتا 16 اتو مسبلكو جن تختلات النقوال يعني را ترم ما بلا هله موزا هنا تاتسي ريغيان دي غيلا أنا أبز دويلة خلقوس كم زي تقبر إلهان كم زي تنعكوا I don't know تاي مسيل واي فلت تهونا تاسي ريغياس لازم بركس أنا سنم حق غازيلة نو إلهاني كيدا تكت صحيفة
كلتا بيجا قمي غير كات تذكر لا تزلل الى هني دو تبل بقى حق يا الى هني كيبلي له 300 دقيقه قال مقطعتي هباتني حزينه صبق غبريلس 300 بقر تحقي فيله بمعالتا تصبيس ككراغر ينزي اسيله سيكفلاني اب كورت غيده لكتا ناي فرد معالتا كون كله مش بزا معالت زي اتبل تصحف لكم يا بتا معالت دي كيده اذا خمسه واهب لهمو كخفلي مصي جن علني كومبلين كغبري غليليوم صناح اسكي امصايو تباهيله ريومو كيدوم اتيات ابت داتا يلن يلان انت بالكواس زندحر دايمصيو اتزي حزكا بوليس ወይ تكيد دهبካ ምህረት ጌሩልካ ማለትዩ ሎም ማልተናይ መወዳእታ ማል ስለዝኾነ በታ ማል ተخصኻ መጽ ይخلኻ then you are free land $300 ስለዘዳሐንኩሲ ከመይ ከም ተሐጎስኩ ነግረኩም አይከል አም መኪናይ ከአጡ خلኹና ዘመርኩ ገለገለ እጅግ ሐስቦ خلኹስ $300 እኮ እንደዚህ እንድሕር ተሐጎስ ኮይና ክንድዝ ተዘምር እንድሕር ኮይናስ نحناسي نايزل عالم طفعاتن موتن حنساسي ريفرس كغبر زي كال زنبرس نابسي اول ناي مخار نغرسي يقرا زتبحالنا سباتنا يسوع غويتاي مهرت درخبنا سباتنا كبرنا املاخنا يقول يسوع كريستوس غويتاي نزدع نبينو حدا سبد يكونس نغلاتنا كود تغبره انتن ጨብጨብና እልልን ተበልና ዝግባው እኮ ኢየሱስ ክርስቶስ ጎይታይ مهرت درخبنا سباتنا مهرد طعامنا سباتنا نفسين እግዚአብሔር ባርኺ ከነብል ከም ዳዊት ሲ ዝግባአና ኢየሱስ ጎይታይ ናይ ማንም ቀስቃሽ ናይ ማንም ንኡን ዘምረሉሲ ዜርሌና ሰባቲና ኮንተ ሐሲብናዩ ኢየሱስ ክርስቶስ ጎይታይ مهرت ካላይ ጊዜ ሰከንድ ቻንስ ምርካብ በታ መጀመሪያ ዘጥፋኻያ መጀመሪያ ዘተገብረሲ ፍርድስ ኮጽ ይخل ነሩ ነገር ግን እግዚአብሔር ሲ እንታይ ገሩ መስለኩም يحلفو ሰከንድ ቻንስ ሲ ሂቡና ከንመጽየና ጀናብቲ ጥርሰይ ከመጽ እግዚአብሔር ሩህሩህን መሐረንዩ ንኹራ ደንጓይ በሳህለ ድማ ሙሉ ሰለስተ ነገራት ከነውጽ ይለኩም አለኹ በእንግሊሽ ተሪኹም አርባዕተ ነገራት በዛባ አምላኽ አብዛ ጥቅስ እዚ አነግሩናሎ ግን ከምታናይ ትግርኛ ጠርነፋ ቢልና ሰለስተ ነገራት ክንሪ እታ ቀዳመይቲ እግዚአብሔር ይብለናል ሩህሩህን መሐረን እግዚአብሔር እንታዩ ቆሪስኩም ዲሆም እግዚአብሔር እንታዩ እግዚአብሔር አምላኽና በአር ሩህሩህን መሐረን እዩ አርባዕተ ነጥብ እዩ እግዚአብሔር ሲ ሩህሩህ እግዚአብሔር ሲ መሐሪው እዚዩ መንነቱ ይዝብለና ዘሎ ከምት ሁሉ ካለ ባህሪያት ክንዛረብ ከለና ንብሎ እግዚአብሔር ፍቅር ድገብር ደይኮነስ ፍቅርዩ ልክ ከሙድማ እግዚአብሔር ምህረት ድህብ ጥራይ ደይኮነስ ምህረት ይባሉ ሩህሩህ መሐሪው ንሱ እጂ ትህብ ተኾይንካ ቨርብ ከኸውን ከሎዚ አክሽን ትህቦ ክውዳእካ ኸሊ እትህቦ ከዳግመካ ኸሊ መንነትካ ግን አይደክም ደዋይብል ኩል ጊዜ እሱ ይበቃ መንነትካ እጂ ነህና ሪኹም እዚ ባህር እዚ ካብ አምላኽ ተማቀልና ይምበርኮ ካባና ዘመንጮ ስለዘይኮነ ሰባ ስለዝኾና ንኸይድሞ አይ ካብዚያ ሳይተሐልፍን ኢልናስ ይውዳእና ማለት እዩ ተአጊስናያ ወይ ተአጊስናዮ ሲ ብድሕሪዩስ ንጽንቅ ሰባ ስለዝኾናስ ቀጽላ ምህረት ንማሃብሲ ንሽገር አምላክ ግና መንነቱ ስለዝኾነስ ድውድኦ አይኮነን ናብ አምላክ ክትመጽእ ምንም ስጋት ክህልወካ ደይብሉ ነዚዩ any time ናቦ ክትመጽእ ከለኻስ አይ ሶሪ ሎማልቲ out of stock ምህረት ተወዲአያ አይባሃሉን እዩ እሱ መንነቱ እሱ መሐረን ሩህሩህን ኢየሱስ ጎይታይ ናይ ካለ ክትከውን ከለኻ ትደክም ይውዳእካ ድማይ ሳሚ ህጂ ሳሚ ምዃን ይደኽመካድ ሳሚ ይኻበቅ ሳሚ ግን ካለ ክትከውን ከለኻ ከምዝ ደኽመካ ከም ትውዳእ ትፈልጥዋ ዶ ሓደ ማልቲ ወንጌል ክንምስክር ወፂና ናብቲ
7 and 8 ከባቢ ሰባት ረኺብና ጃንቱ ጓር ረኺብና ያ ምስክረላ ነይረ ጂዛ ጓል አማርኛ የተዛረብ ከምዚ አማርኛ ድርዳአኩም ተኾይኑ ሞልቀቀቅ ያለ አማርኛ ጌራህ ተዛረበን ጀሚራ ከገለ ዘለዎ ማለት ነው ናብ እንግሊሹን ይኸይድ ዳራይ ተዛረብና እንዳመስከርኩላ እሞ እንግሊሽ ዶኹን ገብሮ ይለያ አይዳሃን ኢላትን ድማ በከምዚ አባይ ዛአዴ እንዳበለትን እንዲያደላ እንግሊሻ አማርኛ አሲ ከምዚ ክስታይ ዝኾነ እጂ ኢላልና ቀጽልና ይነ ወይ አነ ደገድሰን እጂ ወንጌል ምን ጋር እንበር ናታ ካራክተር ናታ ባህሪ ናታ ማንነት አይገድሰንን ይሁጂ ሲለ ብዛባ ወንጌል ከነገራ ጀሚራ እና ቀጽልና ግን እታ ዝጀመረት አክሰንት ሲ ጠፊያ ታና እንግሊሽ ተጠም ዝነበረሲ የላን እጂ ፒውር ንጹህ ከምዝናታይ ወይ ካባዩን ዝበለጸ አማርኛ ያተዛረብ ነጥበይ እዚዩ ከም ካለ ክትከውን ከሎኻ ቁሩቢኻ ትኸይድ ድራማ ክሰርሕ ከለኻስ ናይታ ሓደ ባህሪ ተላበሶሞ ከተጠንቂካ ኢኻ ትኸይድ ሰባት ድራማ እናሰርሑ አይትፈልጡ እንዲኹም ጉጽ ይብሉሞ ወይ ብሽሙ ይጽውዎ ወይ ገለምሽ ምክንያቱ እሱ በጣም ብዙ ጥንቃቄ ይልዩ ብዙ ይሕልኸካዩ ብዙ ነገርሲ ይሓተካዩ ከምዘለኻዮ ግን ከምዘለናዮ እጂ እዚ አገም ጥልዋሞ እግዚአብሔር ሲሩህሩህን ማህርን ዩ ማለሲ እግዚአብሔር ከሙይ ፕሪቴንድ ድገብረሉ ነገር አይኮነን ሎምዝ ሰርሆ ድራማ አይኮነን ወይ ድማ ዝሆነ ዘለዎ ዝህቦ ነገር ደይኮነሲ it is his identity ተመንነቱ እግዚአብሔር አምላክና ሩህሩህን ማህሪን ኢየሱስ ክርስቶስ ጎይታዩ ወርሂ በሳይንስ እንታይ ንማር ወርሂ ናታ ዝሆነ ብርሃን የበላን ምሽ ካብ ፀሐይ ያትረኽቦ ካብ ፀሐይ ዝረኸበቶ ሽኡ ቀትሪ ዘአከበቶስ ናና ማለቴ በተለይት ድማ ትህበና ገለ ስታርስ አለው ጠፊኦም የሚብሉ በሳይንስ ሕጂ እቲ ልክ ከም ወርሂ አይነት ድማ ካልኦት ከዋክብትለው ካብኦም ወሲዶም የምጂ ሚሊዮንስ የምሽ ከዋክብቲ ካብኦም ወሲዶም እዮም ድህቡ ደለው ሕጂ ድሕር ዝተወሰነ ሽሕ ዓመታት ሲ እቲ ሶርስ ስለዝጠፍአ እዚኦሙን ከምዝናትና ማለት መብራህቲ ክቃጸል ከሎ በርን ደገብር ከሙስ በርን አውት ክገብሩ የሚብሉ ተሐጉሰና ግን እግዚአብሔር አምላክና ከም ወሒ ገምገለ ከምዞም ንብሎም ዘለና ካልኦት ስታርሲ ካብ ካል አይወሰዶን ምንጩ ንሱ ባዕሉ ስለዝኾነ መሃሪ ሩህሩህ አይውድኦን አብ አምላክ መጽኻሲ ዝውዳእ ምህረት የለን ኢየሱስ ክርስቶስ ጎይታዩ ክብረና አምላክና ይኹን ካብ ገዛ እርሱ ዝፍልፍል ካብ ገዛ እርሱ ዝምንጩ ካላይ እንታይ ልወሎ ንሁራ ደንጓይ እግዚአብሔር ከምዝ ኸማና ይኮነን ንሁራ ንሱ እንታዩ ደንጓይ እሚኒት ታ ነገር ክትወጸኸላስ ታ አባኸላ እንተ ተኸውን ኔራ ፍርድስ አብዝ ሁላትናስ ከምታ አንተ ይዝበልክዎ ደዋይ ምበልናን ግን አምላክ ንሁራ ደንጓይ ተአጊሱ ማለት እና ተአገሰ ናብቲ ንስሐ ክሳእ ንመጽ ቀደሙን ህጁን ክሳእ ንመለስ እና ተጸመመ ንሁራ ንሱ ደንጓይ ስለዝኾነ ብትዕግስቲ ናብ ገዛ እርሱ ሁሉ ጊዜ እንታይ ገብረና ይስህበና ሰባት ግና እቲ ሊሚትና ጉሱን እዩ ስለ አምላክ ይልና ሰምታይምሲ ንውድ እሞ ዳራይ ስለ አምላክ ይልና እንታይ ንገብር መስለኩም ንሰብ ከማንሲ ንቅንጽሎ እቲ ጉዳይ ናአምላክ ይሓደ ሰብ በድሉ ንበል ናአብነት ይድብለኩም ስለዚህ እዝስ ከምዝ ገይሩ ኢልናስ ብዛዕባ አምላክ ሲ ንህና ናሕርቕ አምላክ ጸይሩዎ አምላክ ተሰኪምዎ አምላክ ደግፉዎን ከሎሲ ንህና ግን ወዲና ለና ንህና ግን ስለዝወዳእናስ አምላኩን ከምዝ ኸማና ስለዝመስለና አባ خلص ደይተ ቀጾዳ ከምዝ ኻ ደይተ ገብሮኻ ኢና ንብል ኩል ጊዜ ናይ ሰብ ኔቸሪው ምህረትና አና ድደልያ ንሰባት ግን ፍርዲና ንደሊ ናብ ገዛ እርስና ክኸውን ከሎ ሁሉ ጊዜ ምህረት ኢና ንጽውዕ ንሰብ ክኸውን ከሎ ግን ፍርዲና ንደሊ
هذا legendary تاريخ اللونا يهوداويا هذا يهوداوي أبدك تقميتو خفيلون كله أباف دق جزو تحري هذا شو ما قل سبع عيد ما بيز بلا سبع عيد ما بجزو يحلف نيرو أبقى لا عد السود ما يخيد نتعدو رجيسو مالته جزو رجيسو خيد كله قاش مقبل بحلوم سلزقنا نابي دا أتخيد الله زحويلو كم سأدي كم سأدي دخيد الله خيلو منع يمسي اللهم سلزي تركب لما ليتي مساي حدر شو نجهو من قد خات قد سليلو هالرايلو يحط يأتو أجرو يحاسبه مقبي الدال ولو عداليو يقربلو مسقربلو مقبي دحرايتي سبعي كبل مسبلة كم زي أي كتسلي تتصبي وس عايز قلين سقيلو نبت مقباتيو كم يدا علي تتصلي يلو نأملاخ سي تملخون دي خابلوس أي أنا كوا حدا ترى دفرحن دم اللخن يلو نمان يلوس نفاير نحوي موخ نأملاخ أيام اللخون يلو كم أين سبي خيلو هو وتسع كابزا جزايلو كابزا جزوا وتسيو ليتي يزلو قري دلو مشاتيو وتسيو الصواب تدق حديرو أملاخ ما تسيو يبحال لذا سبع يزي حطو انت إذا نزل تقبل كايو زنبر كاغاشاسي ناب دقاو تيخايو دقس انتي كم زلو تفلت اندي خايبلو بسبع انتي يولي ملسلو نا اغانديو دايم اللخ نحاول نفاير نقلب للنس ساقيقو يومبر كابزا غزايلو انا نسماني عامت نزل تأقسكو وس حانت ليت السخامة اقاس ابيوكا يلو ويبال ريغم نغالي خون كلوسي نهناس كم تاناتنا إنا نحسب sometimes كمان سي كيد بلا نقبر نأملاخن سلا أملاخن تأويلنا نابلناس كسا نابزيد اللي تعرفن قلنا وسخناس نسبسي كنقصص ونفتن تأملاخ كوا داي قبرون كقبرون داي كإلنسي كسا غندو نغيد كسا غندو نمتت أبزابوت هذه أجن كبلنا غلوسي እግዚአብሔር ከም ሰባ ይኮነ ንጉራስ ደንጓይ ቁጦስ ኩሮስ ወይ ድማ ፍርዱሲ ኢነሚንት መጻ ይኮነን እግዚአብሔር ሲ ይእገሱ ንሰብ ኩሉስ እንታይ ገብሮ መስለኩም ይእገስ ነሐጠ እኳ እግዚአብሔር ሲ ክጠፍ አይደልን ግደፉዎም ወንፈተውቱ ግደፉዎም ወነተምናቱ ሲ ነሐጠ ከማን እግዚአብሔር ሲ እድል ሂቡናይ መወዳታ ከሳ መወዳታ ተአጊሱ እዩ እግዚአብሔር እንታይ ድገብር ድፈርድ ሳልሳይ ሙደ بسهل دما إلوه ملؤ እግዚአብሔር አምላክ ናስ بسهل እንታዩ ملؤ ናይ እግዚአብሔር ሳህሊ ናይ እግዚአብሔር ምህረት ድውድ አይኮነን every time ሲ ملؤ every time ሲ حدش ከምቲ አብዶጋ ኤርሚያስ ምዕራፍ 3 ዝብሎ ማለት እዩ ምህረቱ አይተወደአኒ ሞይሉ ምሽ ጥራስ ዘይጠፋናስ ጸጋ እግዚአብሔር ወይ ድማ ምህረት እግዚአብሔር አብጸጽባ ሐድሹ እሙን ሙኻንካ ድማ አብዩ ይሉ አብጸጽባ ሲና እግዚአብሔር ምህረት እንታዩ ሐድሹ ድውድ አይኮነና እግዚአብሔር ምህረት ኢየሱስ ክርስቶስ ጎይታዩ ንሱ በሳህሊ ሙሉእ ኢየሱስ ጎይታዩ እዛ ሳህሊ ተባሂላ ተተርጉማ ዘላ ካብቶም ዕብራይስጥ ክትማሃሩ ከለኹም ከበድቲ ቃላት ናይ ዕብራይስጥ ሓንቲያ ኻሴድ ትበሃል ኻሴድ ከምዚ አብስትራክት ሐሳብን ግብራዊ ነገርን ዝሓዘት ሓንቲ ፊደል ሓንቲ ቃል እዛ ሓንቲ ቃል ህጂ ናብ ዝኾነ ካለ ትርጉም ክትርጉማ ከለኻስ ኣዝያ ከባድ እያ ምክንያቱ አብስትራክት ዝኾነ ናይ እግዚአብሔር ባህሪ ትነግረካ ከሙ ድማ ጥራይ ደይኮነስ አክሽን ዘለዎ ግብር ዘለዎ ነገርን ትነግር ቃል ስለዝኾነት ነዛ ቃል እዚኣ በሓንቲ ቃል ኢኩቫለንት ናታ ናብ ዝኾነ ቋንቋ ክትርጉማስ ከባድ እያ አባና ሳህሊ ኢሎም ተርጉሞም አለው እንግሊሽ ተኸይድኩም ኩል ግዜ ዛ ኻሴድ ክትርጎም ከላ ክልተ እዮም ድህብዋ በዕብራይስጥ ሓንቲያ
loving and kindness هج love تراي اندهر كوينا abstract كمسليو كم زي بجبر زي تجلس بجبر زي ترعاية نايجزي أبير سحل نايجزي أبير مهرت إذا خاسد جن تخاسد تقالتي أجن جبر دم ما زلوا فقري بقى زي تجلس تراي ديكونس بأكشن بجبر دم ما ترأس لازخونات kindness دم ما يلوم يوسقلا kindness ما أتوقنا كبدق خن متسخلنا حسب كفيتو خطونا خلو انت أريونا kindness أريونا كم زلوا كل سبب زي أفكيرنا خون خلي نجرجن kindness جن أي رأينا تا love ترى يريهم تيوريا abstractia جبر نجر أي بالله إذا قال زي أم بأرسين تايب لكم الله إخزيابير بسحلس ملويو قبل كلوس إخزيابير فكار دما فقرو دما بتكبر زترأيه زتجلس إذا مهرات إزس مهاري إخزيابير بكاسة الناس أب سماي زلوا ده يكونس إتى مهرات إتس بجبر دما زرعنا يوسفاتنا يسوع كريستوس قويتاي بذات تاريخ زي أغزازم درك على أي وج علم أب أوروبا بزوج نجاراتهم فراري سوس لزنبرة عزيم دغيم نبزوه ودكاتن بكا دغنتن أتيوم نيرو relatively أب نورز أمريكا دهانيوم نيرو نمنتاي اتوجه in action أب نورز أمريكا يتجبرن نالبات حانت تراي أب جابان مسيوم سي بأير دبديبو بيوم كاب زوات عايزي أب نورز أمريكا والتحدرات يوم كاب كندا يكون كاب أمريكا كيدوم أب يوروب تواجه منبر أب زمن ما يتجبرن سلزي تحرتي كلا أيقونات عالم أب نورز أمريكا يحيشتي إيكونومي جل أب تجن طاوة يميلهم infrastructureهم كله نجاراتهم سي فراري سوينير እጂ ካብዚ ገንዘብ አዋጽኦም ብዙህ አይነት ፕሮግራማት ነው ካብቲ ፕሮግራም ሓደ ንኦርፋንስ ምህጋዝ ወለዶም ዝሞትዎም ሰባሲ ንኦም ድድግፍ ወይ ድማ ንኦርፋንስ ምብላዕ ምስታይ ክንክን ምግባር ዝግበረሉ ሲ ፕሮግራም ነው እጂ ዚ ፕሮግራም እናገበሩን ከለው አብ ዩሮፕ ከም ዝበልኩኹም ሓደ ሰብአይ بتميت عوائليو حمامونات كيويو قربتو تشبشبه قالون دما بتميت كومو طواوا زبلت عينا نابكال غلر يرز جمره قالو هيزواي مت هيزوا متيو نزا قالي بابجهم دغفو واي بلو I'm sorry لما اتي زلنا ريسورس ليميتد سلازخونه نفول orphans أبو أمنا دي أمن زسا أنومبر ويابو ويادن تلوس نساتهم بعلم تكير كجورس أين هجزوم لنا يبلوا أمو أنس كم زاتري ينزل لهم حمام اللوني بتأميت أوا إليه إدميون كيدولله نزا والزي أسك سريحة كم برايك إلني بجاهم بحجزوني بلو أي أسرار حنايا من يمكن قبرك كاين خيلن أبوان أديان اندهر زي موي تومسي كن حجزا أين خيلن ينايبلو الرحن سامو أبزيات أصنع حلي يلونتي كموززار بوسب أرنج كقبريلو نابدأ جوزة يلو نجزارسو توا يبلا نقولو تايكت قبر كتحجزلو أبزبوت هذين تايلون الله مسلكم قطر أسر تسلسته نايجزيا بير مهرت كرد أن خلو كمتي ولادي نولدو زرح رحلو كمو جزيا بير نزفر هوس يرح رحلو نايجزيا بير مهرتكو كاب سماي أنا مهاري أيتا يكونتن كم زازبلكم أتا مهرت بجبر ترعيه ندهاد أنكو ودو بملأخ أمسكال سليناس أمسكال حامششو نصو مسوعة غينو إنا نحنا
ultimately ነዝ ምህረት እዚ ክንረክብ ኢንጆይ ክንገብሮ ዝኾን እግዚአብሔር በቀደሙ መሐሪው ባይዘወይ አመስቀል ምህረትና እግዚአብሔር ተገሊጽ አንበር እግዚአብሔር ሲበቀደሙ መሐሪን ሩህሩህን ብሳህለ ወንድማ ሙሉዩ መሐሪ ስለዝኾነ ይነታ ሓደ ወዱስ እንታይ ዝገበረልና ዝለአኾ ስለዚህ ሹዝ ጀመረ አይኮነን ገገለ ጊዜ ሪኹም ብሉይ ኪዳን ዘሎ እግዚአብሔር ሓደ ጨካን አብ ሐድሽ ኪዳን ዘሎ አምላኽ ድማ ሓደ ሩህሩህ እንዲ ድመስለና ኢንፋክት ብዛዕባ ምህረት ካብ ሐድሽ ኪዳን ብዝተዓጻጸፈ አብ ብሉይ ኪዳን ተነገሩ እቲ ምህረት እቲ ግን በክርስቶስ ኢየሱስ ናባና ሐጅ መጽኡ ተገሊጹልና መታንህና ምስኡክን ከውን ንሁሉ ጊዜ ድማ ዝረድአና ጸጋን ምህረትን ክንረክብ ዕብራውያን ምዕራፍ 4 ቁጥር 16 ኩሉ ጊዜ ስናብት ምህረት ዙፋን ክንመጽእ ክንቀርብ ድማ በትባዓት ክንአቱ ተሐቲትና ንምንታይ እቲ ዙፋን እቲ ክነግረና خلص ናይ ጸጋ ዙፋን ናይ ምህረት ዙፋን ስለዚህ ነትዘልየና በመዓልቲ በቃ ጸበባና ንረድኤትና ደኸውን ምህረትን ጸጋን ክንረክብ ክንቀበል መታንሲ በትባዓት ናብ ጸጋ ዙፋንሲ ቀረቡ ተባይልና ኢየሱስ ክርስቶስ ጎይታይ ዝተገልጸ ዝተርአየ አብጸጽ በሐድሽ ተኾነ ምህረት ዝተአምና ሰባቲና ኢየሱስ ጎይታይ እግዚአብሔር አምላኽና በሉ ሩህሩህን መሐርን ንኹራ ደንጓይ ብሳህለ ኸዓ ሙሉእ ኢየሱስ ጎይታይ ኩላትና ካብ ዘለና የውነተንስ እንጸልይ ነመስግን ሃሌሉያ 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 እስከዳውና ነዘርግህሞ ነዚህ ሩህሩህ መሐሪ ንኹራ ድማ ደንጓይ ብሳህለ ድማ ሙሉእ ዝኾነ አምላኽ እስኪ ንባርኮ እግዚአብሔር ይባረክ ነፍሴ ንእግዚአብሔር ሲ ባርኽዮ ኢላ ባርኽዮ ንበላ እስኪ ባርኽዮ ነፍሴ ንእግዚአብሔር ሲ ባርኽዮ እንታይ ተተባህለስ ሃሌሉያ ንሱ ሩህሩህ ንሱ መሐሪ ንሱ ንኹራ ደንጓይ ሃሌሉያ ንሱ ብሳህለ ሙሉእ እሞ እግዚአብሔር ይመስገን ሃሌሉያ ተመስገን እግዚአብሔር ተባረክ እግዚአብሔር ሃሌሉያ ሃሌሉያ ነፍሴ እግዚአብሔር ባርኽዮ ዝተገብረልኪ አይትረስእዮ ሃሌሉያ ነፍሴ እግዚአብሔር ባርኽዮ ዝተገብረልኪ አይትረስእዮ ሃሌሉያ ነፍስና እስኪኑ ተባረክ እግዚአብሔር ይባረክ ነመስግኖ ነኽብሮ ኢየሱስ ጎይታዮ ሃሌሉያ እግዚአብሔር ባርኽዮ ዝፈወሰን ሕማምቲ አብሳኺ አት ነፍሰይ ባርኽዮ እግዚአብሔር ባርኽዮ ዝፈወሰን ሕማምቲ ዝዓደገ አብሳኺ አት ነፍሰይ ባርኽዮ እግዚአብሔር ባርኽዮ ዝፈወሰን ሕማምቲ ዝዓደገ አብሳኺ በምህረትካ እናተገረምኩ በምህረትካ እናተደነቅኩ በምህረትካ እናተገረምኩ
عليك أملغو يبزح عليك أملغو يبزح عليك أملغو يبزح عليك أملغو يشتت عوزف عليك أملغو يشتت عوزف عليك أملغو يبزح عليك أملغو يبزح عليك أملغو يبزح عليك أملغو يبزح عليك نفسي بارغيو እግዚአብሔር ባርኽዮ ዝፈወስን ሕማምኪ ዝሓደገ ኣበሳኺ ኣቲ ነፍሰይ ባርኽዮ እግዚአብሔር ባርኽዮ ዝፈወስን ሕማምኪ حدق أبزح اسكي يبزح عليك أملغو يبزح عليك أملغو يبزح عليك أملغو يبزح عليك يشتت عزف عنك أملغو يبزح عليك أملغو يبزح عليك أملغو يبزح عليك أملغو يبزح عليك وجدت يشتت عوزف عليك أملغو يشتت عوزف عليك أملغو سلذيات نفسي نهجابي بارخيو زفوسن حمامي زحدق أبساخي آت نفسي بارخيو እግዚአብሔር ባርኽዮ ዝፈወስን ሕማምኪ ዝሓደገ ኣበሳኺ ኩሉ ጊዜ ዝርሕርሕ ኩሉ ጊዜ ዝርሕርሕ መታ ኮሎ በራካ ይቕሬታ ኣሉ ምሳኻ አሜን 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 ኩሉ ጊዜ ዝርሕርሕ ኩሉ ጊዜ ዝርሕርሕ መታ ኮሎ በራካ ይቕሬታ ኣሉ ምሳኻ ኩሉ ጊዜ ዝርሕርሕ ኩሉ ጊዜ نفسي بارغيو
እግዚአብሔር ባርኽዮ ሃሌሉያ ዝፈወሰነ ሕማምኪ ዝሓደገ ኣበሳኺ ዝሓደገ ኣበሳኺ እስቲ እነዚህ በሉት አቤት ምሕረት የበዛለ እንደኔ ያለ እንደኔ ያለ አቤት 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 ጸጋ የበዛለ እንደኔ ያለ እንደኔ ያለ እንደኔ ያለ አቤት ምሕረት ምሕረት አቤት ምሕረት የበዛለ እንደኔ ያለ እንደኔ ያለ አቤት ፍቅር አቤት ፍቅር የበዛለ እንደኔ ያለ አሜን አሜን ሁሌ በልቤ እኔ የምመኘው አንተን ማመስገን ስምህን ማክበር ነው አይኔ በልቶልኝ የውስጥ ሐሳቤ ክብርን አይቼ ልኑር ጠግቤ ሁሌ በልቤ ሁሌ በልቤ እኔ የምመኘው አንተን ማመስገን ስምህን ማክበር ነው አይኔ በርቶልኝ የውስጥ ሐሳቤ ክብርን አይቼ ልኑር ጠግቤ ልኑር ጠግቤ ሁሌ በልቤ ሁሌ በልቤ እኔ የምመኘው አንተን ማመስገን ስምህን ማክበር ነው አይኔ በርቶልኝ የውስጥ ሐሳቤ ክብርን አይቼ ልኑር ጠግቤ እስኪ ከፍ ያለ ድምፅ አቤት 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 ምሕረት የበዛለ እንደኔ ያለ እንደኔ ያለ አቤት ምሕረት አቤት ምሕረት የበዛለ እንደኔ ያለ እስቲ ጸጋ የበዛለት ጸጋ የበዛለት አቤት ጸጋ የበዛለት እንደኔ ያለ ያለ ሁሌ በልቤ ሁሌ በልቤ እኔ የምመኘው አንተን ማመስገን ስምህን ማክበር ነው አይኔ በርቶልኝ የውስጥ ሐሳቤ ክብርን አይቼ ልኑር ጠግቤ ልኑር ጠግቤ ሁሌ በልቤ ሁሌ በልቤ እኔ የምመኘው አንተን ማመስገን ስምህን ማክበር ነው አይኔ በርቶልኝ የውስጥ ሐሳቤ ክብርን አይቼ ልኑር ጠግቤ ልኑር ጠግቤ አንተ ነፍሰይ ባርኽዮ ንእግዚአብሔር ባርኽዮ ዝፈወስን ሕማምኪ ዝሓደገ ኣበሳኺ አት ነፍሰይ ኣቲ ነፍሰይ ባርኽዮ እግዚአብሔር ባርኽዮ ዝፈወስን ሕማምኪ ዝሓደገ ኣበሳኺ ወኩሉ ጊዜ ኩሉ ጊዜ ትርሕቅ ኩሉ ጊዜ
ترحل متان كله برهاكا يغريتا علو بسما وكله كله جزي ترحل كله جزي ترحل متان كله برهاكا يغريتا علو بسما آمين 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 ولي بلبي أنا مميو أنت ما مسكن سمخي ما غيرنا عيني برتولي يوم صاصبي نايجي لنو تقبي يبزح عليك عملوهاي يبزح عليك عملوهاي يبزح عليك عملوهاي يبزح عليك عملوهاي مسكين مودعته هللويا يبزح عبزفانك عملوهاي يشتت عبزفانك عملوهاي هللويا እስኪ በልልታ በጭብጨባ ነዚህ ጎይታ ዝንም ወዳታ ነኽብሮ እግዚአብሔር ይባረክ ሃሌሉያ ላትናይ ዳውና ዘርጊህና እግዚአብሔር ይባረክ እስኪ ነፍሰስ ንመወዳታ ጊዜ እግዚአብሔር ይባረክ ምን አይገዛ እርስና ቃላት ነዚህ ዘፍቀረና ሃሌሉያ ዘገርም ሀብት ምህረቱ ዘራአይና ጎይታ ብዝተረዳአኩም መጠን ሃሌሉያ አመስግኑ ወስኪ አኽብሩ ወይዳውኩም ዘርግሁም ወንወዳታ ጊዜ ነዚህ ጎይታ ዘፍሰስ ሁሉ እስኪ እግዚአብሔር ይባረክ ከሙ ከነመስግኖ ከነኽብሮ ከለና ኣብ ህይወትና ድሕተም ኣብ ህይወትና ድመጽ ነገር አለው እግዚአብሔር ይባረክ ሃሌሉያ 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 አኽብሩ ወነዚህ ጎይታ በገዛ እርሶኩም ቃላት ሃሌሉያ ሃንሳ ነፍስኹም በቅድም እግዚአብሔር እስኪ አፍስሱሉ እግዚአብሔር ይባረክ ሃሌሉያ ሃሌሉያ Hallelujah, hallelujah. አቤት ምሕረት የበዛለት እንደኔ ያለ እንደኔ ያለ አቤት ጸጋ የበዛለት እንደኔ ያለ ሃሌሉያ ናይ ዘላለም አምላክ ቅዱስ እግዚአብሔር በጎይታ በክርስቶስ ኢየሱስ ስም ደግምና ነመስግነካለና ስለ ሁሉ እግዚአብሔር አቦ ምህረትካ ጸጋኻ ክብርና አኻ ይኹን ንስኻ ርህሩህ መሃሪ ንጉራ ደንጓይ ብሳሕሊ ድማ ምሉእ ዝኾንካ አምላኽ ኢኻሞ ነመስግነካለና ከሙ እቲ ምህረትካ እግዚአብሔር አቦ ከዛ ሰዓት ዛ ሰከንድ ዚኣ ለነፍስ ወከፍና ደጊፉ አቂሙና እሞ ክብርን ህበካለና በስም ኢየሱስ ክርስቶስ አብ ልብ ነፍስ ወከፍና መንነትካ እግዚአብሔር አቦ መመሊስካ እና ገለጽካ እግዚአብሔር አቦ ከተገርመና ከተደንቀና እግዚአብሔር ካብት ዝፈለጥናካ ንላዕሊ እምብዛ የእዚዝና እግዚአብሔር አቦና ፈለጥናካ እግዚአብሔር አቦ ካብትናይ ተማሊ እግዚአብሔር አቦ ሎሚ ድማ እግዚአብሔርና ወሰኸ እግዚአብሔር አቦ በኢየሱስ ክርስቶስ ስም ናአኻዘሎና ምርዳ ናአኻዘለና እግዚአብሔር አቦ ፍልጠት እና አቤ እና ወሰኸ ኸይድመ ኢየሱስ ስም ጸልያለሁ ጎይታ ስለ ሁሉ በኢየሱስ ክርስቶስ ስም በዘማዓልት ዚ ማኸልና ስለ ዝኾነ ነኽብረካለና ቃልካ ብልብና በመንፈስካ ይተሐተም ከምት ልሙእ መሬት ድማ 33 ሚእቲ ኣብ ህይወትና በኢየሱስ ስም ቃልካ ይፍረ እብላለሁ እግዚአብሔር አምላኽ ይባርክኩም ጸጉ ይብዛሃልኩም ገጹ ይብርሃልኩም ሰላሙ ድማ ይሃብኩም ኣብ ተኸድዎ ዘበለ ሁሉ ሞገስ እግዚአብሔር ክብር እግዚአብሔር ይቀድመልኩም ብርሃንኩም መመሊሱ በኢየሱስ ክርስቶስ ስም ይድመቅ
ደጌታት ጸላእትኩም ኩሉ በሽም ኢየሱስ ክርስቶስ ውረሱ ናትኩም ዝኾነ ዘበለ ሁሉ በአምላክ ደተሐለወ እንደተባረከን ይሁን እግዚአብሔር አምላክ ይባረኩም በሰላም ኪዱ